ሓንቲ ቀልዲ ክነግረኩም፣ ናይ ፍቕሪ ነገር ስለ ዝኾነ፣ ሓደ እዋን ሰብ ሓዳር እዮም። ውራይ ሓዳሮም ከሳልጡ ወግዒ ይጅምሩ እሞ፣ ካብኡ እቲ ሰብኣይ እንታይ ይብል? ኣንቲ ሰበይቲ፣ ውራይና መሳለጢ ዝኾንስ እቲ ብዕራይ ከውርዶ ደልየ ይብላ። ዋእ፣ ዓቢድኩም ዲኹም? እንታይ ኢኹም ተውርድዎኸ? እሞ እቲ ኣድጊ ዶ ከውርዶ? እሱ እውን ኣይወርድን ኣይኾንን። ብዘይ ኣድጊ እንታይ ክንከውን? ብምንታይ ክነጥሕን? ብምንታይ ክንጽዕን? ትብል ሰበይቲ። ዋእ፣ እሞ እንተ ኢልክስ ሕራይ ኢሎም፣ ከምቲ ትፈልጥዎ ምሸት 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 ተራኺቦም፣ ግብረ ስጋ ማለት እየ። ምሸት ተራኺቦም እናዋግዑ፣ ደሓን ዋእ፣ ኣንቲ ሰበይቲ እዛ ናብራ ትኸብድላ እያ፣ እቲ ብዕራይ ዶ ከውርዶ? ደስ ከም ዝበሎም። እሞ እቲ ኣድጊ ዶ ይሕሽ? እቲ ኣድጊ ዶ ይሕሽ? ደስ ከም ዝበሎም ኮይነ እዮም። ካብኡ መሬት ወጊሑ ከም ዘይወጊሐለን መሬት ወጊሑ፣ ንግሆ ተላዒሉ ሰብኣይ ክዳኑ ተኸዳዲኑ ተጸዓድዩ፣ ኣቲ ቁርሲ ቀሪብኪ ዲኺ ኣቲ ሰበይቲ? ክኸይድ ደልየ ዕዳጋ። እንታይ ናይ ዕዳጋ? ዋእ፣ ትማሊ ዶ ወዮ ደስ ዝበሎም ሒዝኩም ውረዱ ኣይበልክንን? ዋይ፣ እሞ ትማልስ ውነ ነይሩኒ።